ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም ኢየሱስ ክርስቶስ ንዘለዓለም ጎይታ እዩ አናኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ድብል ፕሮግራምና ንጎ ሰዓት 5 ድወርድ እዩ ንመዓልቲ ዝኸውን ቃል ንሓሳብና ንልብና ድድግፍ ድሕሉ ደበርትዕ ቃል ንካፈለሉ ግዜ ሎም ድማ ነዚ መዓልቲ ዝኸውን ናይ መዓልቲ ቃል ክንካፈል ኢና ሎም ንካፈሎ ቃል ፍቅሪ ብዘይ ምርጫ ዕርክነት ግን ብምርጫ ዝብል እዩ ፍቅሪ ብዘይ ምርጫ ዕርክነት ግን ብምርጫ ብዙሕ ግዜ ነዚ ነገር ኣብቲ ናይ ክርስትና ጉዕዞና ስለነሓዋውሶ ብዙሕ ነገር የምፀልና ይብሂወትና መጽሐፍ ቅዱስ ንኩሎም አዕርክትኩም ግበሮም ደይኮነ ንኩሎም አፍቅርዎም ይልና ንኩሉ ሰብ ከነፍቅር ናይ እግዚአብሔር ትእዛዝ እዩ ፍቅር ምንም ምርጫ አይድሌካን እዩ ንዝጸልአካ ይኹን ንዘፍቅረካ ይኹን በታ አውሽተኻ ዘላ ናይ አምላኽ ፍቅሪ ከተፍቅር ክትሓቆፍ ናይ እግዚአብሔር ፍቃድ እዩ ምክንያቱ አባና ዘላ ፍቅሪ ኣብ ልብና ዝፈሰሰት ፍቅሪ እታ ብመንፈሱ ናብ ውሽጥና ዘፍሰሳ ፍቅሪ ናይ አምላኽ ፍቅሪ ስለዝኾነት በዛ ፍቅሪ እዚኣ ድማ ንኩሉ ከነፍቅር ዓቕሚ ኣለና ምክንያቱ አምላኻዊት ፍቅሪ ስለዝኾነት ስለዚ መጽሐፍ ቅዱስ ስለ ፍቅሪ ክዛረብ ከሎ ንዝጸልኡና ንዝምርቆ ንዝረግሙና ንዝምርቆና ንኩሎም ብማዕረግ ከነፍቅሮም ናይ እግዚአብሔር ፍቃድ እዩ ንኩሉ ሰብ አፍቅሩ ስለዝብል ማለት እዩ ዕርክነት ግን ብምርጫ እዩ ማለት አዕርክትና ንገብሮም ማሓዙትና ንገብሮም ኣብ ህይወት መካይድና ንገብሮም ኣብ ራእይና መጓዓዝትና ንገብሮም ግን ብምርጫ እዩ ምክንያቱ ኣብ ህይወት ኩሉ ሰብ ምሳኻ ክኸይድ ኣይክእልን እዩ ኩሉ ሰብ መካይድ ክኾን ኣይክእልን እዩ ኩሉ ሰብ ማሓዙት ክኾን ኣይክእላን እዩ ኩሉ ሰብ አዕርክትካ ክኾን ኣይክእሉን እዮም ኣዝዮም ናባኻ ጥብቕ ኢሎም ስለኻ ድፈልጡ ኣዝዮም ናባኻ ጥብቕ ኢሎም ምሳኻ ድጓዓዙ ኣዝዮም ናባኻ ጥብቕ ኢሎም ካልእ ብሩሑቕ ደይፈልጦ ንሶም ድፈልጦ ጉዳያትካ ክህሉ ኢልካ እትኸፍተሎም ሰባት ግን ኣዝኻ ክትጥንቀቐሎም ናይ እግዚአብሔር ፍቃድ እዩ ምክንያቱ እቲ ዝጠብቀካ እንተደኣ ደይተጠንቂካሉ ብዙሕ ነገር ኣብ ህይወትካ ጠቢቑ ከባላሽወልካ ይኽእል እዩ ስለዚ ልብና ከፊትና ናባና ኣዝዮም ክቐርቡ ንገብሮም ንልብና ዘይጎድኡ ንራእይና ደይትንክፉ ንጉዕዞና ደይትንክፉ ክኾኑ ናይ እግዚአብሔር ፍቃድ እዩ ምክንያቱ ስለዚ ምሕዝነት ብምርጫ እዩ ዝብልኩም መጽሐፍ ቅዱስ ከምዚ ይብል ኣብ ቀዳማይ ቆሮንጦስ ምዕራፍ 15 ጥቅስ 33 ኣይትታለሉ ሕማቕ ዕርክነት ንጽቡቕ ልምዲ የጥፍኦ እዩ ገሊኣቶም ፍልጠት ኣምላኽ የብሎምን እሞ ንቕንዕና ተባራበሩ ንሓጢኣት እውን ኣይትግበሩ እዚ ምእንቲ ክትሓፍሩ ኢለ ዝብል ዘሎ ኢልዎም ዘገርም ነገር እዩ ኣይትታለሉ ኢልዎም እንተደኣ ሕማቕ ዕርክነት ጀሚርኩም እንተደኣ ዘይትኽክለኛ ዕርክነት ጀሚርኩም ነታ ኣለኒ ትብልዎ ጽቡቕ ልማድኩም ከተጥፍእዎ ኢኹም ይዝብሎም ዘሎ ምክንያቱ ኣብ ህይወትና ኣዝዮም ዝጠብቁ ሰባት ወይ ገለ ሰናይ ነገር ይምልኡልና ወይ ድማ ንዘለና ሰናይ ነገር የባላሽውልና ስለዚ ትኽክለኛ ሰባት ኣብ ጎንኹም እንተደኣ ኣለዉ ኣብ ዙርያኹም እንተደኣ ኣለዉ ንሓይሊ ንብርትዐ ንሰናይ ነገር ኣብ ህይወትክ ንምውሳኽ ክኾኑ እዮም እንተደኣ ዘይትኽክለኛ ሰባት ኣብ ዙርያኻ ኣለዉ ኮይኖም ግን ነቲ ኣለኒ ትብሎ ፀናሕካ ክትጥቀመሉ ድፀናሕካ ጽቡቕ ካራክተርካ እኳ ከይተረፈ ክትንክፉ ወይም ከባላሹ ወይም ሕማቕ ጽልዋ ኣብ ህይወትካ ክፈጥሩልካ ይኽእሉ እዮም ስለዚ ብጣዕሚ ኣዝና ኣብዚ ቦታ እዚ ጥንቁቃት ክንከውን ይግብአና እዩ ምክንያቱ ኣዝዩ ዝጠብቀካ ሰብ ጽልዋ ናይ መፍጣር ሓይሊ ኣብ ህይወት ስለ ዘለዎ ክብርና ኣምላኽ ይኹን መጽሐፍ ቅዱስ ምሳሌ ክዛረብ ከሎ ከምዚ ይብል ምሳሌ ምዕራፍ 22 መጽሐፍ ምሳሌ ምዕራፍ 22 ከም ዝብል ቃል ኣሎ ካብ ጥቕሲ 24 ንመገዱ ምእንቲ ከይትመሃር እሞ ንነፍስኻ ከይተፈንጥረላ ምስ ኮራይ ሰብ ኣይትመሓዞ ምስ ተቆጣዐ ከዓ ኣይትኸይድ ዋው ሪኹም ምስ እትኸዶ ሰብ ስመገዱ ትመሃሮ ኢሉ መጽሐፍ ቅዱስ ዝገርም እዩ ስለዚ ምስ እትኸዶ ሰብ ትኽክለኛ ሰብ ንህይወትካ እንድሕር ዘይኮይኑ ጌጋ ዝኾነ መንገዱን ክምህረካ ጌጋ ዝኾነ ዘራርባ ከርእየካ ጌጋ ዝኾነ ተሓሳስባ ከርእየካ ጌጋ ዝኾነ ናይ ህይወት ጎደና ከተሕዘካ ይኽእል እዩ ዳስ ዋይ መጽሐፍ ቅዱስ ምስ እትኸዶ ሰብ ተጠንቀቕ ኢሉ ንምንታይ ምክንያቱ መንገዱ ትመሃሮ ኢኻ ስለዚ ኣብ ህይወት ምስኦም ትኸድዎም ሰባት ኣዝይኹም ክትፈልጥዎም ኣዝይኹም ከተለልይዎም ማለት ካብ ህይወቶም ትመሃርዎ ሰናይ ነገር ክህልወኩም ፍቃድ እግዚአብሔር እንተደኣ ምሳኹም ከይዶም ዘይረብሑኩም ኮይኖም ወይ ድማ ደይትረብሕዎም እንድሕር ኮንኩም ወይ ድማ ደይትሰማምዑ እንድሕር ኮንኩም ብሓንሳብ ክትከዱ ደይክትኽእሉ ክትኮኑ ትኽእሉ ኢኹም ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ምሳሌ ምዕራፍ 13 ከምዚ ኢሉ ኣሎ ጥቕሲ 20
مس طبيبان زملالس طبيب يخون مس عياشو زملالس غنا حسوم يخون يلو زغرم ነገር እዩ مس عاشا زملالس حسوم يخون مس طبيب دملالس طبيب يخون ريخم احوات اب زوريانا زلو سبات ሓደ ስጉምቲ ቀዲሞሙና ዝሓለፉ ተዳኣ ኮይኖም በብዙሕ መንገድን ህይወትና ይጠቅሙና እዮም ንምንታይ ተዳኢልኩም ኒ አትሊስት ሓደ ስጉምቲ ንቅድሚት ክንስጉም ይገብሩና እዮም ኣብ ዙርያና ዘለው ሰባት ንሕና ከምና ሓስቦ ዝሓስቡ ተዳኣ ኮይኖም ንሕና ከምና ኣምኖ ዝኣምኑ ተዳኣ ኮይኖም ኣብ ብዙሕ ነገር ከባራቱዑናን ክጠቅሙና ይኽእሉ እዮም ምኽንያቱ ኣብ ዙርያኻ ዘለው ሰባት ጥበበኛታት ተዳኣ ኮይኖም ጥበብ ከካፍሉኻ እዮም ዓያሽቶ ኮይኖም ዕሽነቶም ከካፍሉኻ እዮም ስለዚህ በከመይ ዓይነት መንገዲ ኢና ሰባት ንመርጽ መንም ከአብ ዙርያና ክህሉ ዝግበኦም መንም ከቀረባ አዕሩክትና ማሐዙትና ክኾኑ ዝግበኦም ትክክለኛ ሰባት ንዕርክነት ክንመርጾም ዝግበአና ንምሕዝነት ክንመርጾም ዝግበአና ሓሙሽተ ነጥብ ክነግረኩም ቀዳማይ ኣብ ራእይኻ ዝኣምኑን ዘድንቁኻን ክኾኑሎ መጀመርታ ኣብ ዙርያኻ ክኾኑ ተፍቅደሎም ሰባት ንራእይኻ ዝኣምኑሉን በቲ መገድትኻ ዘድንቁኻን ክኾኑሎ ካልኣይ ድማ ንምፍጻም ራእይኻ ዘባራትዑ ዓቕሚ ዝኾኑ ዘልምዑ ክኾኑ ኣለዎም ኣብ ዙርያኻ ዝኾኑ ሰባት ነቲ ጀሚርካዮ ዘለኻ ጉዕዞ ሓደ ስጉምቲ ንቕድሚት ንኽትከይድ ኣጆኻ ዝብሉ ዘባራትዑ ዓቕሚ ዝኾኑኻ ኣብ ህይወትካ ኣድማዕነት ዘለዎም ክኾኑ ኣለዎም ሳልሳይ ኣብ ግዜ ደሓንን ዘይደሓንን ዘይልወጡኻ ክኾኑ ኣለዎም ትክክለኛ አዕሩኽ ትክክለኛ መሓዙት ከምታ ኣብ ግዜ ደሓን ምሳኻ ዝብሉ ኣብ ግዜ ዘይደሓን ደይጠልሙ ሰባት ክኾኑ ይግበኦም እዩ ምኽንያቱ ትክክለኛ ሰባት ኣብ ግዜ ደሓንን ኣብ ግዜ ዘይደሓንን ኩሉ ግዜ ኣብ ጎንኻ ስታንድ ይገብሩ እዮም ንምንታይ ተተባሃለ ኦሬዲ ንራእይኻ ነቲ ውሽጥኻ ዘሎ ጽቡቕ ነገር ነቲ ውሽጥኻ ዘሎ ሰናይ ነገር ስለዝኣምኑሉ ንዑ ስለዝኣምኑሉ ብድኻምኪ ይርሕቁኹን እዮም ብጌጋኹን ኣይገድፉኹን እዮም የባራትዑኹን ይሕልውኹን እዮም ማለት እዩ ራብዓይ ንጽቡቕካ ዝገልጹ ንድኻምካ ሸፊኖም ዝሕግዙ ክኾኑ ይግባእ ኣብ ዙርያኩም ትመርጽዎም ሰባት ንናትኩም ሰናይ ነገር ካልእ ክፈልጦ ድጽዕሩ ነቲ ናትኩም ሕማቕ ነገር ግን ናብ ካልእ ኸይከይድ ብጽዕሩ ክኾኑ ይግባእ እዩ ምኽንያቱ ትክክለኛ ሰባት ንጽቡቕኩም ኣግነንቲ ንሕማቕኩም ሸፈንቲ ስለ ዝኾኑ ሓሙሻይ ኣብ ጌጋኻ ብፍቕሪ ዝገንሑኻ ክኾኑ ይግባእ ሪኹም ትክክለኛ ሰባት ጌጋ ሪኦም ኣይድህሉኻን እዮም ጌጋ ጌርካ ኢሎም ኣይጠልሙኻን እዮም እንታይ እዮም ዳኣ ዝገብሩ ንጌጋኻ ብፍቕሪ ዝእርሙን ዝገንሑን ክኾኑ ይግባእ እዩ እቶም ዘይትክክለኛ ዝበሃሉ ሰባት ድማ ናቶም ነጥቢ ክበኩም እየ ዘይትክክለኛ ሰብ ቀዳማይ ኣብ ራእይኹም ዘይኣምኑ ንፍጻመ ራእይኹም ድማ ተስፋ ዝቁርጹኹም ሰባት እንተ ደኣ ኮይኖም ካብ ዙርያኹም ኣርሕቑዎም ምኽንያቱ ንራእይኹም ዘይኣምኑ ናብ ራእይኹም ንኽትከዱ ድማ ዘየባራትዑ ተስፋ ዝቁርጹኹም ተኾይኖም ኣብ ጎንኹም ክህሉ ብቑዓት ኣይኮኑን እቲ ካልኣይ ኣብ ግዜ ደሓን ቀዳሞት ኣብ ግዜ ዘይደሓን ግና ዳሕሮት እንተ ደኣ ኮይኖም ካብ ህይወትኩም እለይዎም ኣብ ግዜ ጽቡቕኩም ጥራሕ ዝጎዩ ኣብ ግዜ ሓገዝ ዘድልየኩም ድሕሪ ሰብ ድመጹኹም ተኾይኖም እለይዎም ካብ ከባቢኹም እቲ ሳልሳይ ንጽቡቕኩም ሸፊኖም ንሕማቕኩም ዘግንኑ እንተ ደኣ ኮይኖም እዚኦም ሰባት እዚኦም መሓዙትኩም ኣዕሩኽትኩም ክኾኑ መካይድኩም ክኾኑ ብቑዓት ኣይኮኑን ካብ ከባቢኹም እለይዎም እቲ ራብዓይ ኣብ ጌጋኻ ስቕ ዝብሉ እንተ ደኣ ኮይኖም እዚኦም እውን ትክክለኛ ሰባት ኣይኮኑን ምኽንያቱ ኣብ ጌጋኻ ጌጋ ምዃኑ እንዳፈለጡ እንዳረኣዩ ስቕ ዝብሉ ኣብ ህይወትካ ናይቲ ጌጋ ውፅኢት ክበፅሐካ ድፀባበዩ ሰባት ስለ ዝኾኑ እዮም ስለዚ ኣብ ህይወትኩም ትመርጽዎም ሰባት በዞም ሕጂ ክነግረኩም ዝፀናሕኩ ነጥቢ ጌርኩም ቸግበርዎም ኣብ ዙርያኩም ዘለዉ ሰባት በዘን ነጥቢ እዚአን ጌርኩም ቸግበርዎን በዘን ነጥቢ እዚአን እንተ ደኣ ብቑዓት ኮይኖም ዘይረኺብኩሞም ውሳኔ ወስኑ ኣፍቅርዎም ነገር ግን ምሕዝነትን ዕርክነትን ኣይትፍጠሩ ምስኦም ኢየሱስ ንዘለዓለም ጎይታ እዩ ሎሚ ነዛ ዓባይ ፍቕሪ ኣምላኽ ኣብ ህይወትኩም ወሲንኩም ደይ ተቐበልኩማ ኣሕዋት እዛ ፍቕሪ እዚኣ ብዙሕ ሰናይ ነገር ኣብ ህይወትኩም ትገብር እያ እሞ ሎሚ ንጎይታና ኢየሱስ ክርስቶስ ወሲንኩም ደይ ተቐበልኩም ሰባት በዛ ሰዓት እዚኣ መዓልቲ ምድሓን ሎሚ ስለ ዝኾነት ሎሚ ንጎይታ ኣብ ህይወትኩም ክትዕድምዎ እጽለየልኩም ኣለኹ ስለዚ እቶም ዝወሰንኩም ንጎይታ ኣብ ህይወትኩም ሎሚ ክትዕድምዎ ኣብ ህይወትኩም ክትቀበልዎ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም እተሰቕለ ዕዳይ ኩሉን ከም ዝኸፈሎን
كم زموت اللين أملاخ دما بسالسيت معالتي كم زتنسؤن يأمن هاللخو إيسوس كروستوس ناي هيوتي مدحاني قويتان أملاخن إيو كابزال ساعات زيئة نكروستوس بمئماني حدش فترة كوينة اللخو منفس قدوس ناب هيوتي ويلكم آمين زي أزوصنكم أملاخ بارخكم كنت الليلكم سلان دلي بزب تحت زولو سنكم تصحافوا لنا يخم قويتا خمس تقبلكم كا نقورونا مساخنكم حقوس سدليكم حاجز كا كندالو لكم شالوم